ኣነ መርገም ወላዲ እየ ኣዲስ ኣበባ መምፅኤ። መርገም ወላዲ ማለት ኣርባዕተ ኢና ገዛና፣ ክልቴና ተረጊምና፣ ክልቲኦም እዮም ተመሪቖም። ኣነ ዝተረገምኩዎ እየ ተሰማርየ እኒኦ። ማለት ቃደም ወላዲተይ ማይ ኣምፅእ ስለ ትብለኒ ነበረት፣ ኣየምፅእ ይብላ ነይረ። ማይ ልማይ ቅረ ኢላ ረጊማ ናብ ማይ ቡምባ ሰራሕተኛ ኮይነ እየ መጀመርያ ኣዲስ ኣበባ ኣትየ። እዚ ናይ ማይ ቡምባ ስራሕ ኮይኑ፣ እዚ ድማ ናይ ሽንቲ ቤት እዩ። በዚ ሃገርና እያ ትሪእዋ ኣለኹም። ይኸው እዚ ወዳዲና እኒና ማለት እዩ። እዚ ላብ ኢድ መሕፀቢና። ናብራ ሓዳር ካብ ልምርዖ ካልኣይ ዓመት ሓሊፉኒ ኣሎ። ወሊድና ኣለና። ካብ ልገርመኩም ሎማዓንቲ ካልኣይ መዓልቲ፣ ካልኣይ ቆልዓ ጓል ወሊደ ኣለኹ ሎማዓንቲ። ህንጥሸ ኢልኻ ገንዘብ ለኽፍሉ ሕክምና እዮም እኒኦና ኣዲስ ኣበባ። እንኳዕ ደስ በለካ ወሊድኻ ይብለካ ሰብ ለይፈለጠ። እዚ መዋለዲ 15,000 ቅርሺ ልበሃልሲ እንታይ ተወሊዱ እዚ ተገዚኡ ልበሃል እምበይ ከቢድ እዩ ኣዲስ ኣበባ። ገጽኻ ጅባኻ ለጽሪ ዓዲ።